أخبروتاوي سلامتنا ببزلخم مبصحكم كبرات سماعة تملكتنا تنافرم كما يصنحكم لكم ميازيا 24 2017 عام تمرت أواناوي حدش حزي زبصحنا زيناتنا باخم نبلولو ساعات انه جميل اللوم عززتي سراويت تقرأي أبجعو آخبا خمزلو تساميع اللوم كاب كفل سراويت اللحل زلو عززتي ون أب آخبا خمزلو تساميع اللوم زرزر سابن حصر زبالة مبرهرين كابتي آخبا استرخب زينا نسمعكم هنا نبر بريزيدنت جزاو ممحدار تقرأي حزد ما نايك أرن أفريقيا وانا مخارق قدماء مستر أبي أحمد علي جيتاتشاو ردام سراويت تقرأي جرالات تقرأي أمرار حت تقرأي زي تملكة الصحافة وفيسبوك قص عملو نسو نواخم كنبولينا حدقا بارع حيوت عد مس 4 دقيقة نحلفت داري قولهم زحزن زينام كاب حاجر السودان معقب سدتنياتات انقرقور استسمع حدقا لهم نزوون كنسمعكم هنا نتقراي ون تقاوعد قريب اللهم نتقراي زغربت قاوعيت بمجلة استعجب زينا زون كنسمعكم هنا صانحتكم مثناتنا فورم اندحر دا خوينو وياننا انت تخيلو بصبق يندق انت زي تخيلو يكون حماقن عيبصحيو زبل زينا دما اسك نسمعكم هنا ازي صحف زي استملكته مثلا اندحر دا صانحكم زرزر بزعبات صحف زي من يقوم إلو اتقناتاتن معاس زبلون كابناتنا فورم حزي تسمعوا خالق حبريتانا إيرترا بنس آنت بريس عام 2025 كما قوضات أوروبا كاب 280 حاجرات أب موداتا تقميت ألا زينازي لايقركم كتجمرو شير سابسكرايب بمقبار كم توترو بيتسك تخونينا نعدمكم أب حد زيناتاتنا زلكم رئيتوونك تقموت لنا خمتي وترو نزخاخر أنا هاجر تخلب رحان زرزر زوم زينازي كاسمعكم سنة مكتتال كاب كفل سراويت اللي زلو عززتي أب آخبا اللو تبايلهم سلستين جنبارا سراويت تقرأي كاب كفل سراويت اللي زلو عززتي عاكيبهم ببيرو سلام تان استدالو سندوون يما يتوخم زلو من جتات يحبرو اللو لومي 114 عام تمرد جميرو بستفلاليو كتعاتن تقاوموتاتن زكاير زلو استفال زمدرخ زي اب استفلاليو ختماتات مالتون ابشر اندا سلاس عدقرات المقالة ون يكاير كم زلو من جتات ون نناتنا فرم حابيرو ملوم نبر بريزيدنت جزاو ممحدار تقراي جيتاتشو ردام اب فيسبوك قصهم بزعبا سراويت تقراي جنرالات تقراي كم اولا مرارحات تقراي ملكتهم تصحفوا صحف بزحات يزرار بلهم مخانو نبر بريزيدنت جزاو ممحدار تقراي جيتاتشو ردان تأميلهم بزحات جغانو علونا بتاريخ إلوز جمر إذ صحف جيتاتشو ردام حزوون سلام سواتن والفي زخوننا مرحتي ابزي ملكتهم ساعات نابزي ملكتكم ويون نابزملتهم حدقا زأتنا يوم بزحات اللونا يغزل كابزيوم من هزب تقراي كابل بوي مقلقلو ويوون زكالهم يقبروم من هزب تقراي كقلقل اندادليو يساركم من سرق اطرح مأخل جيروم هزبي نابتهم حالولو ترح تسمد مقبار تعار عرز قبرو كتفتي زبل قداي كمقاطامي زفلت اللو عدل علني نيروني يولم جيتاتشو ردام فقبالنا الجغان 4 3 كلتا ويون حد معراف زبل دار في وتادر يخن بوليتيكينيا إبهالاي نهلونا تقراي بزلو ورب حنبر أبناي إني نبراي نبر خمسرت كفك أريبلون تقراي صبحنا إذا قدسهم تخون نسرح قال عزق بقون كنك قال قدنيو إذا أتجرنا كله تحت عقمنا إزبل أمنة اللني تقراي بسلامة ون تسعريبل نبر بريزيدنت جزاو ممحدار تقراي جيتاتشو ردام أب علاوي ناي فيسبوك قصهم زوزعوه صحف لو ما أنتي كابست سمع زحزن زينام حدقا بارق حيوت عاد مس 4 دقيقة نحلفت داري قولهم أب هاجر السودان معقب السدتنياتات قرقر بستخلصته حدقا بارق عادو تقراويتي مس 3 دقيقة حيوت حالي فولهم بتا حدقا بارق حيوت السعنت عاد بسنك خينات حد السودان كاب كارتم ناب قرقر استفانا قلتيان يرام حيوتان حيوت 3 دقيقة بحدقا استمنتلت عاد أب تنسز نبلتهم خانا دمام عميق حزن ونفتير اللهم أب سودان تجارو معقب السدتنياتات بتخطط بستفتر حدقا بارع زاقيد أستاد 10 وجنات تجارو هيوتهم حليف اللهم أب سودان زعقبو تجارو بسنكي مدنقاي وعلى بريتريا أب زغاف أنا هلون حدقا ون تساتحهم اللهم
ያክል ወገናትና ዝሞቀን አብሮኦም ናብ መረበቶም ቅድሚ ክረምቲ የመለሱ ይብል እዚ ኣብቲ ቦታ ተረኺቡ እዋናዊ ህልው ኩነታት ተመዛበልቲ ተጋሩ ዝጽብጽብ ጋዜጠኛ መድሃነ ግደይ ናብ ትግራይ ናብ ዝቀረበ ጻውዕት ክንሓልፍ ከለና ፖለቲካዊ ቅልውላው ትግራይ ንምፍታሕ እቲ እንኮ ኣማራጺ ኩሉ ዝሓቆፈም ኣሳታፊ ዝኾነ ልዝብ ብምግባር ኣፈላላይ ብዝሰልጠነ ኣገባብ ዝፍትሐሉ ብሄራዊ ዋዕላ ክጽዋዕ ይግባእ ይብል ሕብረት ማሕበራት ሲቪል ማሕበረሰብ ትግራይ ኣብ መግለጺኦም ቦርድ ሕብረት ማሕበራት ሲቪል ማሕበረሰብ ትግራይ እዋናዊ ቅልውላው ፖለቲካ ትግራይ ኣመልኪቱ ኣብ ዘውፅኦ መግለጺ እዋናዊ ቅልውላው ፖለቲካ ትግራይ ካብ እዋን ናብ እዋን እንዳሓመቐም ብምኻድ ሰዓራይ ናብ ዘይብሉን ትግራይ ህዝቢ ትግራይን ናብ ሓደጋ ኩነታት የምርሕ ኣሎ ክብል ገሊጹ ኣሎ ብሄራዊ ሓድነት ኣብ ውሽጥን ኣብ ደገን ዝርከብ ሕብረተሰብና ተሸርሽሩን ናብ ኣዝዩ መሰከፊ ዝበሃል ፖለቲካዊን ከባቢያውን ምግምማዕ እውን የምርሕ ኣሎ ዝበለ እቲ ቦርድ ንቕንያት ኣብ ጉባኤ ማሕበር ልምዓት ትግራይ ተራእዩ ናብ ዝተሓላለኸ ብርኪ ከየምርሕ እውን ዘለዎ ስክፍታ እውን ገሊጹ ፖለቲካዊ ቅልውላው ንትግራይ ንምፍታሕ እቲ እንኳ ኣማራጺ ኩሉ ዝሓቆፈም ኣሳታፋይ ዝኾነ ልዝብ ብምግባር ኣፈላላይ ብዝሰለጠነ ኣገባብ ዝፍትሐሉ ብሄራዊ ዋዕላ ክጽዋዕን ልዝብ ክጅምርን ቦርድ ሕብረት ማሕበራት ሲቪል ማሕበረሰብ ትግራይ ጻውዒቱ ኣቕሪቦሎም ዳግም ዝተጣየሸ ግዝያዊ ምምሕዳር ዘይተሓቋፋይ ሓድሽ ካቢነ ብምጥያሹ ብዙሓት ወገናት ቅሬቶኦም እንዳገለጹ ይርከቡ ዝበለ ቦርድ ሕብረት ማሕበራት ሲቪል ማሕበረሰብ ትግራይ እዚ ድማ ፖለቲካዊ ቅልውላው ትግራይ ኣብ ክንዲ ዝሕከም ዘጋድድ ስለ ዝኾነ ባጋ መስተኻኸሊ ክግበረሉ እውን ለበዋ ኣቕሪቦሎም ኣብ መግለጺኡ ካብዚ ብተወሳኺ እቲ ቦርድ ነቲ ዝተጣየሸ ግዝያዊ ቤት ምኽሪ ትግራይ ኣጠናኺርና ነቲ ግዝያዊ ምምሕዳር ክድገፍ ክግበርን በጀት ህዝብን ዓድን ብኣግባቡ ክመሓደር ንኽድገፉ ክገብርን ክብል እውን ጻውዒቱ ኣብቲ ብርክት ዝበሉ እዋናዊ ጉዳያት ዝዳሰሰ መግለፂ ሕብረት ማሕበራት ሲቪል ማሕበረሰብ ትግራይ ገሊጹ ኣሎም ናትና ፎረም ሎማዓንቲ ብፍሉይ መልክዑ እትምልከቶም ምናልባት እውን ብታሪኻውነት እውን ንምዝኽኻር ዝኣክል ጁላይ 16 2014 ማለት እውን ቅድሚ 11-12 ዓመት ኣቢሉ ዝተጻሕፈ ጽሑፍ እዩ እዚ ጽሑፍ እዚ ምስ ናይ ሎሚ ጉዳይ ዘራኽብ ጉዳይ ኣለዎ የብሉን ብዛዕባ እዚ ጽሑፍ እዚ እትዝክርዎን ወይ እውን እስኹም ዝመሰለኩም ሓሳብ ሰሚዕኩም ክተቐምጡልና ኢና ንዕድመኩም እዚ ጽሑፍ እዚ ወያነና እንተ ተኻኢሉ ብጽቡቕ ይነደቕ እንተ ዘይተኻኢሉ ይኳነ ሕማቅ ግን ኣይብጽሕዮ ኢሉ ይጅምር መንደቕን ኳናን ዳርጋ ኣብ መብዛሕትኡ ካብታት ትግራይ ልሙድን ፍሉጥን ጉዳይ እዩ ኢሉ ዝጅምር ዝሓተት እዚ ወዲ ሰብ ምዕሩይን ስሩዕን ህይወት ምንባር ካብ ዝጅምር ነዘም ከከም ከባቢኡን ዓዱን ነቲ ኩነታት ብዝምጥን መልክዕ ዝነብረሉን ዝሓድረሉን ቦታ እንዳሰናድአ እንዳሰርሐን እዩ መፅኡ እዚ እውን እንተኾነም የዕርዩ ኣዝሚንዎ እንተኾይኑ እምበር ኣይገደፈን ዝግደፍ ነገር እውን ኣይኮነን እሞ ንትግራዋይ ብዛዕባ መንደቕን ኳናን ምውጋዕ ናይ ጽሑፍ ዋና ዋኒን ኣይኮነን ስርዓተ ማሕበረሰብን ምሕደራት ሰብን እውን ብሓንሳብ ከምቲ ኣብ ወርሒ ሓምለ ዝወደቐ በረድ ዘይኮነስ ከምቲ ልዑል ኢልና ዝተገለጸ እውን ብኸይድን ብብዙሓት ሕልኽላኻትን ዝመጽእ ጉዳይ እዩ ዕቤትን ሞትን እንዳጋጥመም ካብ ግዜ ናብ ግዜ እንዳተገለባበጠ በብእዋኑ ዝነብር ኣውራታት ወይ ከዓ ልሂቃን እንዳወስኽሉን እንዳቐነስሉን ይጓዓዘሎም ስርዓተ ማሕበረሰብን ምሕደራ ህዝብን ትግራይን እውን ዕቤት እንተጋጥሞ ኣብ ዘበነ ኣኽሱም ዘበነ ዮሃንስ ራብዓይ ሞት እንተጋጥሞ ከዓ ኣብ ዘበነ ደቡባውያን ብግልፂ ተራእዩ ህዝቢ ትግራይ እውን ከም ህዝቢ በቲ ንቡር ከይዲ ኣቢሉ ስርዓተ ማሕበረሰብን ማሕበረ ህዝብን ኣቐዲሞም ካብ ዝወነኑ ህዝቢ እቲ ሓደ እዩ እቲ ታሪክ ኩሉ ሰብ ስለ ዝፈልጦ ብዙሕ ዝትኮረሉ እውን ኣይኮነን ይኹን ዳ እምበር በብዘመኑ ብዝነበሩ ናይ ሓይሊ ኣሰላልፋ ድሌትን ስልጣንን ብኻልእ ወገን ከዓ ብዝተፈላለዩ ኣካላት ብዝተገብሩ ሽርሕታትን ብድሆታትን ፈለማ ሓድነቱን ክስእን ብምግባር ሓይሊ ተዳኺሙ እናቱ ዝነበረሉ ምህዞታት ተጀሚሮም ተመሊሶም ብኻልእ ወገን ወናንነት ንኽዝረብዎ ዝበቃዕ ህዝቢ እቲ ብሄራዊ ዕብለላ ብዝወለዶ ግዕዙይ ምሕደራ ኣብ ልዕሊ ሰኸፈትን ንሓቂ ምቋምን እቲ ህዝቢ ዋላ ሓንቲ ከም ዘይብሉ ድኻን በተኽን ኮይኑ ንኽቁፀርን ተገይሩ ይነብር እውን ኣሎም ንኹሉ መጠን ኣለዎ እሞ ሕዚ እቲ ብርጭቆ ካብ መጠኑ ላዕሊ ሕዚ ስለ ዘሎ ክፈስስ ጀሚረ ወያነታት በቢ ቦቱን በቢ እዋኑን ተወልዑ እቶም ዝተወልዑ ወያነታት ከዓ እቲ ሓቂ ቀዳማይ ነቲ ዳሕራዋይ መምሃሪ ልምዲ መቕሰምን እንዳኾነ እነሆ ነቲ ናይ መወዳእታን መኸንበትን ኣንጻር ብሄራዊ ዕብለላ ተዛመድቲ በደላትን ካብ ዝዕወት ልዕሊ 20 ዓመት ገይረሎም
زعمت الزين ممصأ وسنتي كاب زنبرو مرهتات እቲ ሓደን ወሳንን ኣፈን ተግባርን ንኽስማዕምዑ ዝተባሃለ ንኽትግበርን ወይ ከዓ እውን ዝግበር ንኽዝረብ ዝግበር ዝነበረ ዓብዪ ጥንቃቐ ብጣዕሚ ዝጠቅስ እዩ። ድሕሪ ዓወት ዝተሰርሑ ዝተወገኑን ዕማማት ብፍላይ ከዓ ኣብ ምቋም ትካላት ስርዓት ስነ ምጣናዊ ለውጥታት ጉህዳትን ርኡያትን ስለ ዝኾኑ ኣፈላላይ ይህሉን እቲ ምርግራግ ይቕፅል ምህላው እውን ይበል ዘብል እዩ። ኣዝና ምህርቲ ክንሓፍስ ምእንታን እውን ምቕፃሉ ግድን እዩ። ወንዳ ኣንበረት በተኻልእ ገጽ ከዓም ተተኻኢሉ ብጽቡቕ ይነደቕ እንተዘይተኻኢሉ የኳነ ሕማቅ ግን ኣይብፅሓዮ ዘብሉ ሓላፍ ዘላፍ ይረኣየሎም። ባውሩ ከዓም ኣፍን ተግባርን ኣይተዋደዱን። ኣብ ህይወት ደቂ ሰባት ልዕል እንትብል ከዓም ኣብ ማሕበራዊ ብርኪ ሕብረተሰብ እቲ ዝዓበየ ናይ ኩሉ ግዜ ጸገምን ኣልቦ ምፍታሕ ኮይኑ ዝተጓዓዝ ዘሎን ኣፍን ተግባርን ምስ ምዕማዕ ምእባዮም ኣብ መንፈሳዊ ዓለም ይኹን ኣብ ቁሳዊ ዓለም እቲ ኣፍ ዝበሃል ሓያል ዝተዛረቦ ግን ኣብ ተግባር ዘውዓለ ጥራሕ ዘይኮነስ ብትጻራሪ ዝግበር ብዙሕ እውን እዩ። ካብ ውልቀ ሰብ ጀሚሩ ማለት እውን ባዕልና ኣማእኺልና ኣብ ስድራን ጎረቤትን ማሕበረሰባዊ እኩብ እውን በብብርኪ መንግስቲ ዝረኣዩ ዘለው ሓላፍ ዘላፍ ኣፍን ተግባርን ስለ ዘይተዋደዱ እዩ ዝብል እምነት እውን ኣሎም። ከም ውልቀ ሰብ ወይ እውን ከም ማሕበረሰብ ኣብ ህይወትና ዘጋጥሙና ዘለው ዘይምምችቻውን ዘይምስኻዕን ዓቕምን መጠና ዘማእኸለ ትልምድ ድርጊት ኣፍን ተግባርን ዘይመውናን እዮም። ዋላ ሓንቲ ምንቅስቃስ ከይገበርካ ሚሊዮናት ከዝምብለካ ምን ናይ ሓዊሱ ብዙሓት ምስ ሓሰብና ዝፀባብኡ ፍጻመታት ኣብ ምኽዋን ንውዕል። ኣብ መንገዲ ኣይሽየንን ዝብል ባዕሉ ተባዕታይ ከልብን ትመስል ዓብዪ ኣኽብር ዝብል ዓብዪ ዘጋፍዕ ዝውዕል ድማ እንትኸውን ግዜ ኣኽብር ዝብል ድማ ኣበላልዓን ኣቀታትላን ግዜ ኣሕይሉ እንትመሃር እንትውዕል ዘድዓዊ ኣመለኻኽታ ኣይጠቕመናን ዝብል ቤተሰባውነት እንትፀቕጦ ወዘተ እንታይ ተባሂሉ ክስመይ ግብኦ ይብል እዚ ጽሑፍ እዚ። ክቡራት ተመልከቲ ንታሪክ ዝኣክል ንምዝንታው ናትና ፎረም እውን ካብ ዝሓለፉ ፋይላት እውን ካብ ገላቢጣ ካብ ዝረኸበቶም ቅድሚ 11 ዓመት ማለት እውን 2005 ከም ግእዝ ኣቆፃፅራ 2006-2005 ማለት እዩ ብፈረንጂ 2014 ጁላይ 16 ኣብ መጽሔት ውራይና ኣብ መቐለ ትሽየጥ ዝነበረት መጽሔት ዝተጻሕፈት እዩ። ኣብቲ ዓምዲ ብዓብለሎ መለስ ተጻሒፉ ነይሩ እዚ ጽሑፍ እዚ ምዚ ሕዚ ዘሎ እዋናዊ ኩነታት ዘራኽብ ጉዳይ እውን ኮይኑ ስለ ዝረኸብናዮን ስለ ዝረኣናዮን ናባኹም ኣቢልና ኣለና። ርእቶታትኩም ክተቐምጡ ምስቲ ሕጂ ዘሎ ዘራኽብ ኩነታት እውን ካብዚኦም ነጥብታት እንዳመዘዝና ርእቶና ክነቐምጥ ኢና ንዕድመኩም ናብ ናይ መወዳእታ ዜና ክንሓልፍ። ኤርትራ ብነጻነት ፕረስ ዓመተ 2025 ከም ኣቆጻጽራ ኣውሮፓ ካብ 180 ሃገራት ኣብ ጭራ ተሰሪዓ። ኤርትራ ብነጻነት ፕረስ ዓመተ 2025 ከም ኣቆጻጽራ ኣውሮፓ ካብ 180 ሃገራት ኣብ ድሕሪት ከም ዝተሰርዐት እዩ ጸብጻብ ወፂኡ ዘሎ። ኣብ ፓሪስ መደብሩ ሃገራዊ ትካል ጋዜጠኛታት ብዘይዶብ ብምኽንያት 3 ግንቦት ተዘኪሩ ዝውዕል ኣህጉራዊ መዓልቲ ነጻ ፕረስ ናይ 2025 ከም ኣቆጻጽራ ኣውሮፓ ኣብ ዘርግሖ ዓመታዊ ጸብጻብ ሃገራት ዩኒ ኤርትራ ኣብ ጭራ ኣቕሚጥዋ ዘሎ። ቻይና፣ ሰሜን ኮርያ ብቀደም ተኸተል መበል 178 ከምኡውን 179 ተርታ ብምሓዝ ብነጻነት ፕረስ ንኤርትራ በሊፀና ኣለዋ። ካብ 2001 ከም ኣቆጻጽራ ኣውሮፓ ትሒዛ ናይ ብሕቲ ጋዜጣታት ብምዕጻው 10ታት ጋዜጠኛታት ኣሲራ ክሳብ ሕዚ እውን ድሃዮም ብምጥፋእ እትፍለጥ ኤርትራ ነዚ ዝሓለፈ 24 ዓመታት ብነጻነት ፕረስ ምስተን ዝተሓታ 3 ሃገራት እንዳተወዳደረት ሓሊፋቶም። ኣብ ኤርትራ ብዘይካተን ብመንግስቲ ዝውነና 12 ገጻት ዘለዋ ጋዜጣ ሓዳሲ ኤርትራ ትበሃለላ። ሓንቲ መደበር ራድዮ ድምፂ ኤፍኤምን ሓንቲ ድማ መደበር ቴሌቪዥን ኤሪቲቪ ትበሃል እውን ኣላ። ኣብ ዝተፈላለዩ ሃገራት ኣብ ስደት ዝተመስረታ ማዕከናት ዜናን ሓበሬታን ብተዛማድነቲ ኣብ ውሽጢ ኤርትራ ዘሎ ሓጓፍ ናጽነት ፕረስ ንምምላእ ጻዕርታት ይገብራ ምህላውን ዝፍለጥ እዩ። ኣብ ዝሕዝናዮ ዘለና ዓመት 2025 ከም ኣቆጻጽራ ኣውሮፓ ብነጻነት ፕረስ ኣብ ቅድሚት ዝተሰርዓ 3 ሃገራት ብቅደም ሰዓብ ኖርዌይ፣ ኤስቶንያ፣ ኔዘርላንድን ምዃነን እውን እዚ ሓበሬታ ዘቃሊዐሎም። ክቡራት ሰማዕቲ ተመልከትቲ ናትና ፎረም ንሕዚ ዝሓዝናዮም እዋናዊ ሓጸርቲ ዜናታትና ዘምሰማዕኹም ይመስሉ ነይሮም። መሊስና ብኻልእ ሓዲስ ዜና ዳሃሳስ ሓበሬታ ክንመለስ ኢና። ክሳብ ሻቡ ሰላም።